راديو إرنا راديو إرنا كاب كتما باريس محلالف بإرتوان غازت إنياتا زدالو نتا راديو أمانيل جرماية سلام أب كل خرنات على متركبو بساتلايت إنترنتن حتصير مع بلن التكتاتلونا زخبركم سمعتي نايلومي سوني 26 نحسه كل تشحن 19 فنونا يفد مالو مكتالكم بخبرين عدمنا كم وترو على توزينا كنقدمينا فلما أرستاتو وعلى نقلو ديتات نمدحن حزبن هاجرن تخايدو قطر أب الصومال زمنا ودب كتهنصيا سودان كاب زلاتو قطبا وعزغتي كتوص أستات 10 بليون دولار كم زدليا تغليصو هذه إذاعة إرنا بسم نقلو أديتات نمدحن حزبن هاجرن استودبه وعلى دليت فتحي كاب 23 كساب 25 نحاسه أب جرمن كتما فرانكفورت تخايدو علامو أب إرترا زلو تنقص سدات إرتراوان كوين زلو سرعة تقدف زغط مفتارن أب مونغو ديمقراسيان بوليتيكان ودبات زلو فلليات نمسبابن مخانو أدالو تنايت وعلا نريدي رنا قليتن أب توعلا أب قداي سدتنياتات معرنت حدقتن عرقن زتكورو مصنعتا ورقات قريبهم كاب زتفلالي كورنات عالم زمصو أمايت إرتراوان تساتفتي ببقجلتات تخفافيلهم أبتي زقربه قدايات زت يومن تخاتيعمن وعلى نقلو ديتات نمدحن حزبن هاجرن بمرحة هايمانوت بتصولت تخفيتو بتصولت دما تزازيمو قطر أب الصومال زمنا ودب كتهنص مخانا فليطا ات هاجر نزفلطت بمكتل قدماي منستر قدايات وصان شيخ محمد بن عبد الرحمن الثاني زمراح لعلواي لوخ زحلف سمون ناب الصومال دحري زكايدو مبصحيو منستر مغعزيان مرخبيتاتن جاسم بن سايف السلطانن كالوت لعلوت سب سلطانن زحقفه لوخ قطر اب موقدشو بصنحلو حدا معلتي مس قدماي منستر صومال على خيرن كالوت سب سلطان تهاجرن بمرخب اب وفري ودبن مغعزيان مرخبيتاتن زتكوري حيالو ارستاتم يايطوم امير قطر شيخ تامين بن حمد الثاني اقدمو مس بريزيدنت صومال محمد عبد الله فارماجي بزبصحو من ردا مسرت نودب حوبيا ناي صومال بزمناو ملكع نمهناصو كجمر مخانو سب سلطان قطر ابتي ناي مقادشو ركب غليصوم ودب حوبيو ناب باب المندب قربه سلازلو زمناون اغراو ملكعيتات بزمال ملكع انت تانيصو كابت زوبا حليفو بدرجه عالم زهلو قلحتا كعب مخانو لو قطر ابتغاطامي تقيسو لوخ قطر ناب صومال زقنعه غزيف بروجكتات زقالع زلو اب صومال زركبو عطقات بقطر يوم زدغفو زبل كستات اب زوح زلو اوانيو قطر قدمي مودا سرعت بشر اب السودانون تمساسال مدبات كم زنبرا ايرسعن زاغر اب زوبا قرن افريقا تغبرو زلا قطباون نغداون منقسقاسات سعود عرب حبرات اماراتن غبصن بآلوتاين زريو بفلاي غبصي قطر مستركي مشراخ اب زتفلالي هاجرات حونت اسلام نستباله منقسقاس تدغف كم زلايا بوقعي توقس ኤርትራን ጅቡትን ምስ سعود عربን ኢማራትን بموغانن ምስ قطر ዝነበረን ዝምድና ከዛሕትላን ከለዋ ሱዳን ሶማልን ኢትዮጵያን ግና ኣብ መንጎ ሃገራት ወሽመጥ ዓረብ ዘጋጠመ ምክፍፋል ብዘተን ዕርቅን ክፍታሕ ከም ዝደልያ ብምርግጋጽ ናይ ዝኾነ ጸግዒ ኣይሐዛን ሱዳን ካብ ዘላቶ ቆጠባው ዓዘቕቲ ክትወጽእ ኣስታት 10 ቢልዮን ዶላር ከም ዘድልያ ሓድሽ ቀዳማይ ሚኒስተር ሃገር ዓብደላ ሐምዶቅ ገሊጹ ንሱ ብ24 ናሕስያ ብዛቦ መግለጺ ሱዳን ብከቢዝ ታህሴ ቆጠባ ናብ ንቡር ክምለስን ካብ ወጻእ ሃገራት ንትሽምቶ ምወላ ዝውዕልን ኣብዚ ክልተ ዓመታት 8 ቢልዮን ዶላር ናይ ወጻእ ሓገዝ ከም ዘድልያ ኣፍሊጡ ኣብ ልዕሊ እዚ ካዝናት ሃገር ንምሕያል ኣብ 3 ወርሕ ኣብ ሃገራዊ ባንክ ሱዳን 2 ቢልዮን ዶላር ምቕማጥ ከም ዘድሊ እቲ ቀዳማይ ሚኒስተር ኣመልኪቱ ቀዳማይ ሚኒስተር ዓብደላ ሐምዶቅ ብዛዕባ እዚ ንሱዳን ካብ ዓዘቕቲ ከድሕና ይኽእል እዩ ዝብሎ ዘሎ እማመታት ምስ ባንክ ዓለምን ኣህጉራዊ ማዕከን ገንዘብን ዝርርብ ጀሚሩ ከም ዘሎ ኣረጋጊጹ ብዘይካዚ ኣሜሪካ ካብ 1993 ኣትሒዛ ኣብ ልዕሊ ሱዳን ዘንበረቶ ጸቕጢ ኣብ ቁጠባ ሱዳን ከቢድ ሃስያ ከም ዝጸንሖ ብምዝኻር ንሱዳን ካብ መዝገብ ሽበራ ዝምውላ ሃገራት ንምስራዝ ምስ ሰበስልጣን ዋሽንግተን ይዝቲ ምህላው ኣገንዚቡ ቁጠባ ሱዳን ንምሕዋይ ካብ ናይ ወጻእ ሃገራት ሓገዝ ጥራይ ዘይኮነ ኣብ ወጻእ ሃገራት ዝነብሩ ሱዳናውያን እውን ዓብይ ኣበርክቶ ክህልዎም እዩ ዝብል ተስፋ ከም ዘሎ ቀዳማይ ሚኒስተር ዓብደላ ሐምዶቅ ንማዕከናት ዜና ዓለም ኣመልኪቱ ኮሚሽነር ቁጠባ ኣፍሪቃ ብሕቡራት ሃገራት ዝነበረ ወዲ 61 ዓመት ቀዳማይ ሚኒስተር ሱዳን ዶክተር ዓብደላ ሐምዶቅ ሎሚ ኣባላት ካቢነ ሚኒስተራት ጊዜያዊ መንግስት ሱዳን ክረቁሕ ትጽቢት ኣሎ ዝኸበርኩም ሰማዕትና ዜና ኣብዚ ተፈጺሙሎ ቀጺሉ ድማ ናብቲ ዝሓለፈ ሰሙን ቀዳማይ ክፋሉ ዝቐረበ ኣሉታዊ ተርእዮታት ኣብ ደንበ ተቃውሞ ዝብል ኣተኩሮ ኣብ ዋና ጉዳያት ክንሰግር ኢና
ናብ ኣዳላዊው ኣቶ ክብሮም ዳፍላ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ከመይ ትኾኑ ክቡራን ደቂ ሃገር ሎሚ ከድህበሉ ዝደለኹ ኣብቲ ሕጂ ኣብ ደንበ ተቃውሞ ዘሎ ጉድለታት ሓደገኛ ክኸውን ከም ዝኽእል እቲ ጉድለታት ክእረም ዘለዎ እዩ ኢለ ዝዛረብ እዚ ድማ ኣብ ውሽጥኻ ንዘሎ ክሳብ ሎሚ ዝኸይድ ዝነበረ ምዕባለ ዝዕንቅፍ ኣንፈት ናይ ፖለቲካ ድሕር ዝቕልቀል ኮይኑ ብኣግኡ ክንእርሞን ክንቃለሶን ከም ዘለና ግቡእና ስለ ዝኾነ እዩ። ነዚ ሓሳብ ከቐርብ ዝደፋፍኣኒ ኣብዚ ዘለናዮ ሃገር ዘለኹዎ ሃገር ኣብ ሆላንድ ገለ ነዚ ኣንጻር ዝኾነ ማለት ጽቡቕ ዝኾነ ኣንፈታት ክርኢ ከለኹ ንሕና እውን ነዚ ደረጃ እዚ ክንበጽሖ ኣለና ካብ ዝብል ዘቕርቦ ዘለኹ እዩ። ኣብዘን ዝሓለፋ ቅንያት ኣብ ሆላንድ ገለ ሕግታት ኣዛረብቲ ሕግታት ወፂአን ኣለዋ። ንኣብነት እቲ ሓደ ወይ ቅድሚ ኣብተን ሕግታት ምእታወይ ኩለን ግን ዘሪኣኻ ብግዛእቲ ሕጊ ናይ ምምሕዳር ሓይሊ ንዜጋታት ክንዴና ይገዝኦም ምኳኑ ከይፈተው ክንዴና ይገዝኦም ምኳኖም ዘሪኣ ኣብነታት ስለ ዝኾነ እየን ዘቕርበልኩ። እቲ ኣብ መወዳእታ መፂኡ ዘሎ ሓደ ሕጊ ኣብዚ ዝሓለፈ ሰሙን ደቂ ኣንስትዮ ኣመንቲ ምስልምና እየን ምሽፋን ናይ ገጽ ኣይፍቀደለን እዩ ቡርካ ወይ ከዓ ኒቃብ እዮም ዝብሎ ኣይፍቀድን እዩ ዝብል እዚ ሕጂ ነቲ ምስልምና ኣይኮነን ዘጠቃዕ ዘሎ እቲ ሕጊ ኢሎም እዮም ዘምፅዎ ዘለዉ። ምሽፋን ገጽ ኣብ ገዛኻ ክትገብሮ ትኽእል ኢኻ፣ ኣብ ጽርግያ እውን ክትገብር ትኽእል ኢኻ፣ ኣብ ካልእ ምስ ካልእ ሰብ ኣብ ትራኸበሉ ቤት ጽሕፈታት ግን ኣይከኣልን እዩ ዝብል እዩ። ስለዚ ገጽካ ዘይትልለ እንተኾይና እታ ጓል ኣንስተይቲ ነቲ ካልእ ምስኣ ዘሎ ከለልያ ስለ ዘይክእል ነቲ ካልእ ኣብ ሓደጋ ከብፅሕ ዝኽእል ኩነታት ክፍጠር ይኽእል። ኩሉ ሰብ እናተረኣየ እዩ ክዋሳእ ዘለዎ ኣብቲ ሕብረተሰብ ኣብ ቤት ጽሕፈታት ኣብ ቤት ትምህርቲ ኣብ ሕክምና ወዘተ ዝብል እዩ። እታ ጓል ኣንስተይቲ ግን ዝደለየቶ ክዳን ኣብ ዝኾነ ቦታ ክትክደን ግን መሰላ እዩ፣ ኣብ ካልእ ቦታ ክትክደን መሰላ እዩ ዝብል እምበኣረይ ገሊኦም ንምስልምና ንምጥቃዕ እዩ ክብሉ ከለዉ ገሊኦም ድማ መሰል ናይ ደቂ ኣንስትዮ ናይ ምኽዳን ወይ ናይ ወዲ ሰብ ምኽዳን እንታይ ክዳን ክኽደን ኣለኒ ሕጊ ከውፃለይ ኣይክእልን ዝብል ክልተ ኣንጻራት ሕጊ እቲ መልሲ እምበኣር እዚ ሕጊ ወፂኡ ዘሎ ንማንም ዝሽፈን ገጹ ዝሽፈን ዜጋ እዩ። እቲ ምኽንያታት ከማን ካብ ናይ ምስልምና ናይ ደቂ ኣንስትዮ እውን ካልእ እውን ክመጽእ ይኽእል እዩ። ካልእ ዓይነት ገጾም ሸፊኖም ዝኸዱ መንእሰያት ኣለዉ ኩልኩላት እዮም ማለት እዩ። ኣብ ህዝቢ ክቐርቡ ከለዉ ገብሩ ኣይክእሉን እዮም። ካልኣይ ሕጊ ብዛዕባ ምስታይ ሽጋራ እዩ። ምስታይ ሽጋራ ኣብ ዝበዝሐ ቦታ እንዳተኸልከለ መፂኡ ሎሚ ድማ ኣብ ባቡር ትጽበየሉ ክፉት ቦታ ኣብቲ ፌርማታ ማለት እዩ ምስታይ ኣይፍቀድን እዩ ዝብል ሕጊ መፂኡ። ሕጂ እቶም ሰተይቲ ሽጋራ ዝኾኑ ከመይ ገይሩ ኣብ ውሽጢ ሓደ ዕፁው ኣቲና ክንሰቲ ተኸልኪልና ኣለና ይርዳእና እዩ። ኣብዚ ደገ ኸ ስለምንታይ ዝብል ሕቶ እቲ ሕጊ ሕጂ እውን እዚ ዝኾነሉ ዘሎ እቲ ናይ ባቡር ኩባንያ ተሳፈርቲ ወይ ነቶም ዓማዊሉ ምቹእ ዘይኮነ ኩነታት ወይ ሃዋህው ይፈጥረሎም ኣለዉ። ስለምንታይ ባቡር ክትጽበ ከለኻ ብዙሕ ሰብ ብሓደ ከሎ ሽጋራ ምስታይ እንድሕር ኣለካ እቶም ዝጽበዩ ዘለዉ ዓማዊልና ይጸልእዎ ኣለዉ። ኣብ ዝኸድዎ ግን ስለ ዘይብሎም ይጽመሙ ኣለዉ። ስለዚ ኣብቲ ቦታ እቲ ሽጋራ ኣይንፍቀድን ኢና። እቲ ሕጊ እምበኣር ኣብቲ ዋና ናይቲ ባቡር ዝኾነ ኩባንያ ዘለዎ መሰል ኣብኡ እዩ ዝገልጽ።
أتي كومبانيا جن زخون أنا جر حق كو أو تقول أي كبل سلزي كل نقل سيتيتي بزحات زي سيتيتي شجارة سلزي لكم أي كومبانيا إذا كتعون يكايرل سالساي أب بشكلته هونكا تلفون وموبايل متقام زبل بزون أب بشكلته ويكا أبناتك بحتي لله كا تقبر تخيلها حدا أنت خوينوس نحيو تقدسكم زبل التومتيو تحققن نعخا أيكونن أتي حدا نتكالي وني لكم سلازولو يو سخا موبايل لا تحكم كات كيد كلها بشكلته هون بماكينة هون بخالق نكال أوت حدا تورد سلازلها يتخلي زبل ملسي توهيب برنا عبنت أبزح أب هولاند زوارع بشكلتا أزي ناي رئيس مكلاخلي كاسكو ويقلخ قبر أي قددنيو ناتو تعنا سلازخونة تدليو قبر زي دليو جن نعويو أي قد سنانيو حقاو أي وطينيو مسلو يزبل عدلو تقورا بيتكا مقاد عم السلا عب بشكلتا نمان نمسب أبزا حجر فوق ديو كال حجرات كن تقرابيت كام مخاد كل يوم أبزجن تقرابيت كام مخاد ناتو من هامي تشوت حتى يبر نكال عيك على عني زبل خون خليو فكاديو أبزانا هي موبايل كتمت خلا مشكلة تاجن إذا حق متيا كاتعيد كوين أو كت قلت وجني كايدا تعجبون وتي تملس دمات إذا سمعنا هي قالون ناي مسلمنا هايمانوت أمنتي بزواج أورجن زب زكايد ቤት ትምህርት ኣሎ ብዙሓት እዮም ከምኡ ዓይነት ቤት ትምህርቲ ኣብዚ ዘለዋ ስለዚ ደለይቲ ጽቡቕ ናይ ምስልምና ሃይማኖት ገንዘብ ኣዋፂኦም ቤት ትምህርቲ ይከፍቱ ማለት እዩ ኣብቲ ቤት ትምህርቲ እቲ ልሙድ ዝኾነ ትምህርቲ ኣብ ሆላንድ ዝካየድ ይወሃብ ኣብ ልዕሊኡ ግን ናይ ሃይማኖት ትምህርቲ ድማ ይወሃብ እዚ ልሙድ እዩ ብሕጊ ፍቑድ እዩ ምክንያቱ ናይ እስላም ጥራይ ዘይኮነስ ንዝኾነ ናይ ክርስቲያን ናይ ካቶሊክ ናይ ፕሮቴስታንት ቤት ትምህርቲ ስለ ዘሎ ካብኡ ኣይፈልዮን ኣብዚ ዝሓለፈ ግዜ እዛ ቤት ትምህርቲ እዚኣ ፍልይቲ ቤት ትምህርቲ ግን ነቲ ደረጃ ናይ ካሪኩለም ማለት እዩ ናይ ደረጃ ትምህርቲ ብምሕር ናይ ምስልምና ፖለቲካ ዓብሊላቶላ ወይ ፖለቲካ እኳ ዘይኮን ትምህርቲ ስለዚ ኣንፈት ናይቲ ቤት ትምህርቲ ናይቶም ቆልዑ ካብ ኣካዳሚያዊ ትምህርቲ ካልኦት ዝወስድዎ ነኪዩ ኣብቲ ናይ እስላማዊ ትምህርቲ ኣበርቲዑሎ ዝብል ስለዝኾነ እቲ ሚኒስትሪ ትምህርቲ ነዚ ቤት ትምህርቲ ወይ ኣርሞ ወይ ከዓ ኣፅውዎ እሱ ጥራይ ዘይኮነ እውን ደረጃ ናይ መምሃራን ናይ ካልእ ትሑት ስለዝኾነ ተዓፅዩ ካልእ ክኸይድ ኣለዎ ዝብል ምስ መፀ እዚ ክትዕዚ እዚ ንምስልምና ንምጥቃዕ ተዘዋዋሪ መገዲ ዝመፅእ እዩ ምስ ተባሃለ ኣብ ቤት ፍርዲ ተባፂሖም ኣለዉ ክልቲኡ ክትዕ ግን ይካየድ ኣሎ መንግስቲ ነዚ ዓብሊሉ ክዛረብ ኣይክእልን እዩ እቲኦምን ንመንግስቲ ብካልእ መርትዖ ብዘይብሉ ክኸሱ ኣይክእሉን እዮም ግዛኣቲ ሕጊ ክፈልዮም እዚ ዓይነት ዝኣመሰለ ንክልቲኡ ረስኒ ዘለዎ ክትዕ ከምፅእ ዝኽእል ኣንፈት ብሕጊ ምፍታሕ እዩቲ ኣብነት ካልእ ድሮ ኣብ ዘሎ ሕጊ ንኣብነት ናይ ሆሞ ዝምልከት ሕጊ እዩ ናይ ሆሞሴክሹዋልስ ዝበሃሉ ወይ ጌይ ዝበሃል ኣብ ሆላንድ ኣብ ብዙሕ ሃገራትን ካልእ ሃገር ፍቑድ እዩ ዝኾነ ይኹን መሰሉ እዩ ኣብ ክንደ ምስ ኣንጻር ፆታ ምስ ናቱ ፆታ ክኸይድ ይኽእል እዩ ዝብል እዩ እዚ ሕጂ ንነዊሕ ዓመታት ብሃይማኖት ይኹን ብባህሊ ኣዝዩ ተሪር ዝኾነ ተቃውሞ ዘለዎ ንገለ ሆሞ ወይ ጌይ ዝኾኑ ዝወርዶም ዝነበረ ኣብ ታሪክ ኣዝዩ ከቢድ መጥቃዕቲ እዩ ነይሩ ሕጂ በፂሕዎ ዘሎ ደረጃ ንምንታይ እዩ ከምኡ ኮይኑ ተባሂሉ እቲ ሕጊ ዝወፀሉ ምክንያት ብዘይገድስ ብሕጊ መሰል ኣለዎም ተባሂሉ ነቲ መሰላት ተገሊጹ ሓደ ካብኡ እዚ ተፈጥሮ ይበር ምርጫ ኣይኮነን ብላዕሊ ወዲ ተባዕታይ ዝመስለካ ውሽጡ ዘለዎ ቀመማት ጓል ኣንስተይቲ ከም ትኸውን ዝገብረካ ብዙሕ ዓይነት ናይ ህዋሳትና እንታይ ኢና ንብሎም ቀመማት ወይ ገለ ኣሎ እሱ ናይ ጓል ኣንስተይቲ ስምዒት ስለዝህቦ እዩ ዝብል ወይ ናይ ጓል ተባዕታይ ናይ ጓል ኣንስተይቲ ድማ ናይ ወዲ ተባዕታይ
سمعتي هواي زبحال حقي سلازلو حدا سب نزي تمركسو دلايكو قبر مسلو زبل حقي قدمو تيل اتا بزي كم صوت دلخو جن زبازحو سبات نزي يفنفنون نزي ጉዳይ እዚ قاومون بهايمانوت يكون بخال مقدي ازيوم قاوم جن حقي سلازخونه رند اتعمكا ازيوم سب زيوم هوموسيكشوال زبحالا كلهم مسلوم سلازخونه مسلوم زفقنلهم ነገር ክገብሩ ይኽእሉ እዮም ሓለፈ ሰሙን ኣብ ዓመት ሓደ ግዜ ዝግበር ኣብ ኣምስተርዳም ጌይ ፓሬድ ዝበሃል ወይ ከዓ ኩሎም ወፂኦም ንሕና ኣለና ኢሎም ከም ፌስታ ዝገብሩሉ መዓልቲ ተኸቢሩ መስሎም እዩ ዝደለየ ኸይዱ ይርኦም ዘይደለየ ድማ ይገድፍ ማለት ዳርጋ 200,000 ሰብ ነይሩ እዚ ንብዙሓት ኣቆጢዑ ዋላ ይኹን ኣብዚ ሕቶ እዚ ዝኾነ ይኹን መፂኡ ነቲኦም ምጥቃዕ ግን ዘይሕጋዊ እዩ ንሳቶምን ነዚ መሰል ኣለና ኢሎም ንናቲ ካልእ ህዝቢ ስምዒት ዝትንክፍ ነገር ክገብሩ ኣይፍቀደሎም ዕረ እንዳጣዕመ እቲ ዘይትደልዮ ነገር እንዳተገብረ ከሎ ካብ ሕጊ ወፃኢ ግን ዝኾነ ይኹን ከይትገብር ትኽተል ማለት ኣብ ሆላንድ ፎኩስ ሓሽሽ ፍቑድ እዩ ከድካ ኣብ ድኳን ወይ ኣብ ቤት ቡን ኣቲኻ ኣዚዝካ ኣብኡ ሰቲኻ ክትከይድ ሓሽሽካ ትኽእል ኢኻ እዚ ካብ ቀደም ዝነበረ ሕጊ ናይ ሆላንድ እዩ ንሆላንድ ካብ ብዙሓት ሃገራት ዝፈልያ እዩ ንምንታይ እዩ ዝተገይሩ ዝበሃል ምክንያቱ ሓደ ሓሽሽ ዝገብር ሰብ ውሉፍ ስለ ዝኾነ ግደፍ እንተኢልካዮ ከምፅኦ ዝኽእል ከም ዜጋ መጠን ከምፅኦ ዝኽእል ንነፍሱ ጉድኣት ኣሎ ኣብ ፅርግያ ከይዱ ኣብ ዘይፈልጦ ከይዱ በዝሕ ገንዘብ ንነፍሱ ዘይሰማማዕ ነገር ክገዝእ ስለ ዝኽእል መንግስቲ በዓሉ ዓቂኑ ዝህቦ ጥዕና ዘለዎ ሓሽሽ ክቅርበሎም ይሓይሽ ንጥዕንኦም ዝብል እዩ እዚ ምስ ሓለፈ እዚ ተቀበሎ ኣይተቀበሎ ሕጊ ምስ ኮነ እቲ ኮፊ ሃውስ ዝበሃል ኣብዚ ከይድካ ሓሽሽ ትሰትየሉ ክፉት ቦታ ኣብ ፅርግያታት ኩሉ ሰብ ከም ዘሎ ይፈልጥ ዝደለየ ኣቱ ዘይደለየ ግን ሓሊፉ ክኸይድ ጥራይ ዘሎ ክፃረፍ ከነኣእስ ክድህል ኣይፍቀደሉን እዩ ምድሃል ብፍላይ ዝዓበየ ገበን እዩ ምፍቃድ ኣመንዝራነት እውን ከምኡ እዩ ኣብዚ ኣብ ሆላንድ ኩልኩል ኣይነበረን ኣመንዝራነት ንምንታይ እዘን ደቂ ኣንስትዮ እዚአን ፀገም ስለ ዘለወን ይኣትዋ ኣለዋ ካብኡ ክወፃ ድማ ፃዕሪ ክግበር ኣለዎ ክኽልከላ ግን ኣይክእላን ጥራይ ጥዕንአን ክሕሎ ጥዕና ናይ ካልእ ህዝቢ ክሕሎ ግን ዘድሊ እቲ ዝምልከቶ ኣካል ናይ መንግስቲ ናይ ጥዕና ኩነታተን ይከታተል ፍቃድ ይውፅኣ ብዝተኻለ መጠን ድማ ካብ ኣመንዝራነት ወፂአን ካልእ ስራሕ ክረኽባ ንስድረአን ዝሓልያ ዝተኻለ መጠን ብካልእ መገዲ ዝኣልያሉ መገዲ ክፍጠር ኣለዎ ብምባል ጎኒ ናይተን ኣመንዝራነት ዝኣትዋ ይኣቱ እቶም ንኣመንዝራነት ዝቃወሙ ብሃይማኖት ይኹን ብካልእ ባህሊ ነዚአን ክትንክፉ ኣይክእሉን እዮም ክፃረፉ ኣይክእሉን እዮም ከጥቅዑ ኣይክእሉን እዮም ብዝኾነ ይኹን ብተዘዋዋሪ ብቀጥታ መገዲ እዚ እውን ናይ ዴሞክራሲ ዕረ እዩ ንገለ ሰብ ፈፂሙ ኣይከውንን ዝብሎ ብሕጊ ተደጊፉ እንድሕር ኮይኑ ልዕልነት ሕጊ እዩ ነዚ ጉዳይ ሓደ በዓል ኣሎ ኣብ ሆላንድ ሲንተር ክላስ ዝበሃል ኣብ ከባቢ ልደት እዩ ዝመፅእ ግን ምስ ልደት ወይ ሳንታ ክላውስ ወይ ባባ ልደት ዝበሃል ዝተኣሳሰረ ኣይኮነን እዚ በዓል እዚ ሲንተር ክላስ ዝበሃል ንቆልዑ ዝዳሎ ኮይኑ ኣመፃፅኡ ግን ናይ ቀደም እዩ ናይ 200-300 ዓመት እዩ ምስ መፅሓፍ ቅዱስ እውን ኣይተኣሳሰርን እዩ ምስ ክርስትና ሃይማኖት ኣይተኣሳሰርን እዩ እዚ ሓደ ንፃዕዳ ዝጭሕሙ ኣቦ ሓላያይ ዝመስል ገፅ ዝተዋሃቦ ሰብ ካብ ካልእ ሃገር ብጃልባ መፂኡ ንቆልዑ ክረክብ ይመፅእ እዩ ዝብል ንቆልዑ መፃወቲ ዛንታ እዩ ዝመፅእ ቆልዑ ክሳብ ልቢ ዝገብሩ ክሳብ ደቂ 8-7 ዘለው ይፃወቱ በዚ ጉዳይ እዚ ይዘናግዑ ማለት እዩ ሽዑ ግዜ ህያብ ይወሃቦም ወለዶም ሒዞሞም ይኸዱ ወዘተ ወዘተ ኣብዚ በዓል እዚ ሲንተር ክላስ ዝበሃል በዓል እቲ ፃዕዳ ሰብ
ጎይታ ይዝመስል ዝጌር ይዝመስል ምስ ጭሕሙ ምስ ሓዳ ጭሕሙ ናቱ ኣገልገልቲ ንዕኡ ተኸቲሎም ዝኸዱ ጸለምቲ እዮም ዝብል ዛንታ እዩ ዘሎ እዚኦም ኣገልገልቲ እዚኦም ናቱ ተኸተልቲ ኮይኖም ክኸዱ ከለዉ ነቶም ቆልዑ የፃውቱ እንተተጋጊዮም ይቐፅዑ ስለ ዝበሃል እዚ ኣብዚ ግዜ እዚ ዝመፅኦ ዘሎ ተቃውሞ እዚ ካብ ናይ ቀደም ናይ ባርነት ናይ ጊልያነት ግዜ ዝመፀ ስለዝኾነ ክተርፍ ኣለዎ ምክንያቱ ጸለምቲ ኣገልገልቲ ኮይኖም ዝኸዱሉን ዝጽልኡሉን ዓይነት እዩ ዝብል እዩ ኣብ ባህሊ ናይ ሆላንድ ከምኡ ኣይኮነን ኣመፃፅኡ ከምኡ ስምዒት የለን ሕጂ ኣይተምፅኡ ዝብል ስምዒት እውን በቲ ካልእ መፂ ስለምንታይ እዞም ቆልዑ እዚኦም ካልእ ዛንታ ንፈጥረሎም ዝብል ኣሎ እቲ ይኹን ኣይኹን ብዘይገድስ ግን ሕጊ ወፂኡ እዚ በዓል እዚ ክተርፍ ኣለዎ ዝብል ኣብቲ ፓርላመንት ይኹን ኣብ ካልእ ይለዓል ኣሎ ገለ ምምሕዳራት ናይ ከተማ በዓለን ክነትርፎ ኢና ዝብል ኣለዋ ሕጋዊ መሰል ስለ ዘለወን ገለ ድማ ክቕፅል ኣለዎ እቲ ህዝቢ ደጋፍን ኣንጻርን ዘሎ ነዚ ሕጊ እዚ ግን ነዚ በዓል እዚ ግን ብሕጊ ተገዚኡ ዝኸይድ ዘሎ ያታ መልእኽቲ ብናቱ ስምዒት ከመይ ገይሩ ከም ዝኸውን ኢልካ ካልእ ዘይሕጋዊ ስጉምቲ ክትወስድ ወይ ነቶም ነዚ ዝገብሩ ብካልኦም ክተጥቅዖም ኣይፍቀድን እዩ ስምዒትካ ግን ተተንኪፍሎ ከመይ ገይሩ ዝኸውን ዝብል ሰብ ኣሎ ብክልቲኡ ወገን ኣብዚ ግዝኣት ሕጊ የርእየካ ሕጊ እንተወፂኡ ይትረፍ ዝብል ሕጊ እንተወፂኡ ክተርፍ እዩ እቲኦም ዝድግፉ እውን ክቕበልዎ ኣለዎም ዕረ እናጣዕሞም እዚ ኩሉ ኣብነት ትዕዘቦ ሕጊ ክሳብ ዝደገፎ ክግበር ሕጊ ክሳብ ዘይደገፎ ክተርፍ ኣለዎ ዝብል ግዝኣተ ሕጊ ኣብ ፖለቲካና ቀዳማይ ቦታ ክሕዝ ኣሎ ካልእ ጎድናዊ ሕቶ መፂኡ ነቶም ኣብኡ ዝዋስኡ ሰባት ዘጥቅዕ ዘፈራርሕ ዘነኣእስ ዘጸልም ክግበር ከም ፖለቲካዊ ባህሊ ዓናዊ እዩ ኣብ ድሕሪ ኢሳያስ ድማ እዚ ኢሳያስ ዝገብሮ ዘሎ ክቕፅል እዩ ማለት እዩ ብካልእ መልክዕ ምስ ሆላንድ ዝተኣሳሰረ ካልእ ኣብነት ኣብዚ ናይ ፖለቲካዊ ጉዳይ ከምፃልኩም ኣፍቅዱ ዶይ ሓደ ናይ የማን ሕሉፍ የማን ሰልፊ ኣሎ እቲ ሰብ ድማ መራሒኡ ድማ ኩሉ ሰብ ዝፈልጦ ሕሉፍ የማን እዩ እርግጥ እዩ ቪልደርስ ይበሃል እዚ ሰብ እዚ ካብ ዓድና ኣስላም ክጠፍኡ ኣለዎም ዝብል እዩ ኩሉ መሳጊድ ክዕፆ ኣለዎ ዝብል ምንቅስቃስ ኣለዎ ፓርቲ ኣለዎ ደገፍቲ ስለ ዘለዎን ኣብ ፓርቲ ኣብ ፓርላመንት ናይዚ ሃገር ኣትዩ ኣሎ ንነዊሕ ዓመታት ድምፂ እውን እንዳወሰኸ ይኸይድ ኣሎ ሕጂ ድማ ምስ ምብዛሕ ስደተኛታት ክኣትዉ የብሎምን ዝብል ዝተፈላለየ መገዲ መቸም ኣንጻር ናይ ብዙሓት ሰባት ስምዒት ዝኸይድ ሰብ እዩ ሰልፊ እዩ እዚ ሰልፊ እዚ ኣብ ውሽጢ እቲ ፓርላመንት ነቶም ካልኦት ሰልፍታት ኣብ ዝኾነ ትሕቶ ከዋጥሮም ከምዚ ትገብሩ ዘለኹም ኣይቁንዑን እዩ እንዳበለ ክዛረብ ይስማዕ እቶም ካልኦት ድማ መሰሉ ስለ ዝኾነ ክዛረብ ዝቕብልዎ መልሲ ድማ ብሕጊ ህቦ ድሕሪኡ ግን እዚ ሰብ እዚ ፓርቲ እዚ ሰብ እዚ ይነብር ንሳቶም ድማ ስርሖም ይሰርሑ እቲ ውሳኔ ንህዝቢ ድምፂ ዝግደፍ ህዝቢ ድማ ካብ ሓደ ውሱን ዓቐን ንላዕሊ ክሳብ ሕጂ ድምፂ ሃቦን እዚ ሰብ እዚ ኣብቲ ዘረብኡ ቅድሚ 4 ዓመት ኣቢሉ ገብር ነቶም ደገፍቱ ዓብይ ሰልፊ ገይሮሆ ክብልዎ ከለዉ ከታቕዕሉ ከለዉ ሓንቲ ዘረባ ትመልቆ እታ ዘረባ እዞም ኣብዚ ዓዲ ብዙሓት ደቂ ሞሮኮ ኣለዉ ካብ ቀደም ዝመፁ ማለት እዩ መሰሎም ኣብዚ ዓዲ ከም ስደተኛታት ዘይኮነስ ደቂ ሞሮኮ ብስራሕ ተዓዲሞም ዝመፁ ናይ ስሳታት ስለ ዝኾኑ ከም ደቂ ባት እዮም ኣብዚ ዓዲ ንሳቶምን ደቂ ቱርክን ደቂ ኢንዶኔዝያን ኣብዚ ዓዲ ደቂ ባት እዮም ሕጂ እቲ ጽልኢን ኣስላም ጽልኢን ወጻተኛ ኣመጻጽኣ ስለ ዘለዎ ኣብ ዘረባ እንታይ መልቆ ነቶም ህዝቢ መደረ ክገብር ከሎ ነቶም ደገፍቱ ውሕዳት ዶ ብዙሓት ደቂ ሞሮኮት ንደሊ ወይ ትደልዩ ኢሉ የልዓል ሕጂ ኩሉ ሰብ ውሕዳት ኢና ንደሊ
يوحدوا يبل مالتي يدغاغمو نزي يوحدوا دو يبزحوا دق مروكو ابزح حجرنا يبل يوحدوا زبل دما هو يبل اذا زربا زيا مس حلفت نصبحيتا اتي قندي اخبار حق نايت حجر زي ملعال حزبي انصار نحده كفال زيغا انصار كالي كفال زيغا ስለዝኾነ በዛ አንቀጽ መሰረት ተخصيص ካለኻ ملعال نمقتتال ወይ ከዓ ንምትርራም እዚ ሕቶ እዚ አቤት ፍርዲ ከም ዝቀርብ ገቡ እቲ ቅድሚ ሎሚ ዝዛረቦ ዝነበረ ግን ነቲ ሕጊ ስለ ዘይተሓሰ ዋላ መሳጊድ ይተዓፀው ወፃተኛታት ኣይሃሉ ክንቀበል የብልናን ኣብ ዓዶም ይፊዱ ዋላ እንተበለ እዚ ዘረባ ግን መደረ ዝገበሮ ግን ካብኡ ይፍለዩ ምልዓዓል ህዝቢ አንጻር ካሊ በአስነ ንሕድሕድ እዩ ስለዝበለ ተኸሲሱ ጠበቁ ቆፂሩ ክሳብ ሎሚ ይመላለሳሉ ይክሰሳሉ እዚ ሕጂ ዶብካ ክሳብ ካልኦት ዝሓሰኻያ ትብል ናይ ግዛኣት ሕጊ ማለት እዩ ዋጋ ትኸፍለሉ ኢኻ ነዛ ዶብ እትጥሒስካ ካልእ ኣብነት ሓደ ሚኒስተር ኣብ ቀረባ ግዜ እዩ ኣብቲ ንሩስያ ዝምልከት ዘረባ ኣልዒሉ ዝዛረብ ከሎ ካብቲ ቀንዲ ናይ መራሕቲ ፓርቲ እዩ ዘሎ ነቲ መራሒ ናይ ሩስያ ፑቲን ብዝምልከት ንዕኡ ኣብ ዝረኸብ ኩሉ ግዜ ወይ ኣብታ ኣኼባ ከለኹ ከምዚ ኢሉ ተዛሪቡ ኢሉ ዘረባ ከፀባብቕ ክብል ነዚኣ ዘረባ የሙልቕ ኣብታ ኣኼባ ግን ኣይነበረን እዚ ሚኒስተር እዚ ሆላንዳዊ ሚኒስተር ካብ ካልእ ዝሰምዖ ነገር እዩ ተዛሪቡ እቲ ዝበሎ ነገር ድማ ሓቂ እዩ ግን ኣይነበረን ኣብታ ኣኼባ ስለዚ እታ ክሲ አንጻሩ ትመጽነ ጽባሒታ በመን በቶም አንጻር ዝኾኑ ፓርቲ ስኻ ኣብ ዘይነበርካዮ ነይረ ስለ ዝበልካ ሓሶት ኢኻ ተዛሪብካ ሓሳዊ ድማ ሓሳዊ እንድሕር ኮንካ ኣይትእመን ኢኻ ዘይእመን ሰብ ድማ ኣብ ፓርላመንት ከኣቱ ኣይፍቀደሉን ሚኒስተር ክኸውኑን ኣይፍቀደሉን ስለዘይእመን ህዝቢ ከታልል ስለዝኽእል ትብል ትመጾ እዛ መጥቃዕቲ ምስ መጸቶ ካልእ ክገብር ኣይክእልን እዩ በዛ ዘይትጠቅም ነገር ካብ ስልጣን ወሪደ ኣለኹ ኢሉ ባሕል ወሪዱ ተዘይወርድ ነይሩ ምተኸሰሰ ሕጂ ሓንቲ ሓሶት ተዛሪቡ እዩ ኣብ ቅድሚ ህዝቢ ስለ ዝተዛረበ እዩ እዚ ሰብ እዚ ንጹህ ኮይኑ ኣብ ካልእ ግዜ እውን ዘይሓመየ ኮይኑ ኣይኮነን እታ ጉዳይ ግን ምስ መጸት ሕጊ ሕጊያ በዚኣ ከጥቃዓካ ዝደለየ ብሕጊ ተሓሓዘካ ኣብዚ ቀረባ ግዜ እውን ሳልሳይ ኣብነት ናይ ከምዚ ስታቲስቲክ ናይ ገበን ኣብ ዓመት ዝተገብረ ክቅርብ ከሎ እቲ ሓላፊ ናይ ሚኒስተር ናይ ውሽጣዊ ጉዳያት ይኹን ላዕለዋይ ሓላፊ ብዝኾነ ናይ ፖሊስ ንብዙሓት ገበናት ስታቲስቲክ ኣቅሪቡ ክንዲዚ ካብ ሚእቲ ኢሉ ገለ 20 ካብ ሚእቲ ድማ ካልእ ብዝተፈላለዩ ዝተፈጸመ ኢሉ ከይገለፃ ነታ 20 ካብ ሚእቲ ሓሊፉ ድሓር ምስ ተጻረየ እዘን ኣብ ውሽጥተን 20 ካብ ሚእቲ እቲ ዝበዝሐ በዞም ሓደስቲ ስደተኛታት ኣብ ውሽጢ ካምፕታት ናይ ዕቁባ ዘለው ዝተፈጸመ ገበን ሕጂ እዚ ዝበዝሐ ፐርሰንቴጅ ከለዎ ስለምንታይ ኢኻ ካልእ ዝተረፈ ኢልካ ጥራይ ብሓፈሻ ዝገለጽካዮ ስለምንታይ ብሓደስቲ ስደተኛታት ኣብ ዕቁባ ዘለው ዝተፈጸመ ኢልካ ንህዝብን ንፓርላማን ዘይቅረብካ ዝብል ይመጽእ እዚ ምሽፋን ተሓቅን ውሳኔ ከይንወስድ ድማ ንምዕጋት ዝተገብረ ስለዝኾነ እስኻ ካብ ስልጣን ክትወርድ ኣለካ ተባሂሉ ወክወርድ ኢሉ ድማ ከም ዘይተዋጽኦ ፈሊጡ ሻሕ ንሻሕ ወሪዱ ካብ ስልጣን እንታይ ዘርእየካ ሕጂ እዚኦም ክሰርሑ ከለው ቅዱሳን ካባና ኮይኖም ዝተሓላለዩ ዝፋቀሩ ኮይኖም ኣይኮነ ሕጊ ዘመሓድሮም ሕጊ እንድሕሪ ጥሒሱ ሓደ ጨካናት እዮም መጺኦም ከጥቅዎ ናቱ ፓርቲ ኣይኮነን ከሲስዎ ካልኦት እዮም ዝትከስዎ ዘለው ስለዚ አንጻርነት ካባና ዝገደደ አንጻርነት ኣሎ ግን ሕጊ ክሳብ ዝትጥሕስ እዮም ዝጽበዩ ሕጊ ከም ዝጠሓስካ እንድሕር ተረጋጊጹ ብኡ መሰረት ይተሓዘካ ማለት እዩ ሕጂ ብዙሕ ኣብነታት ዝተቐስኩልኩም ምክንያት ንዓና ዝጽበየና ዘሎ ጉዳይ ንብዙሓት ሃገራት ዝጽበ ዘሎ እዩ ወይ ብዙሓት ሃገራት ዝገብርዎ ዝሓልፍዎ ንሕና ነቲ
بتزامادي قليل زخونه بوليتيكاوي حواخو تدالينا له كنصنح تراينا نحدث لذي عقب كبهلا له كاب جزاءته حق وصائي زخيد بوليتيكاوي بتفت مخنياتو كم انت زي غيرنا نصوحاتن فلاطاتن منسيات تحدثتن ابت بوليتيكانا ايكصنبرون يوم ناي وحدات بوليتيكا خويناخترفيا ناي عبللتي ناي حددتي بوليتيكا خويناخترفيا كابز بالسقات كاب بحجي ميزان بوليتيكاوي صوتانا ميزان زلوو جيده كتصاوت ندغرفو اتجزات حق كون الله نكلت مخنيات تحده بزحات كاتو كتبابعو كيفرحو كبز كيبحال كيبلو كنتبابعو مالنا بتكال وجن دما مخبار حقي قدامي بوتا كبز حز كما ابنت كب حجي كنتحزول لنا بوليتيكا لعلي حقي زخونه زي قايلن حقي لعلي كله يو لعلي بريزيدانتيو لعلي سبع سلطانيو زبل حقي بقبري كب حجي اب حزبنا كنتعطاتو علنا زبليو انو حي بعبنتات زغلص كله مخنيات نزي من الوقت اقداسنت من القاسيله ازود حكم كوروم دافلا راديو إرنا كاب كتما باريس محلالف بإرتاوران غازيتنياتا زدالو نصا راديو أزي تكتاتلو زلخم كاب كتما باريس بغتا زفنو دمس راديو رنايو ناب راديو رنا تلقو نقفيتان ريتون زحقفه ملختاتكم قدم مغرابو نمزخارو كاندي نتوازينا كسمعكم بسم نغلو ديتات نمدحان حزبن هاجرن استودبه وعلا دليت فتحي كاب 23 كساب 25 نحسه اب جرمن كتما فرانكفورت تخايدو علامو اب إرترا زلو طنق سدت إرتراوያን ዝኾነ ስርዓት ግደፍ ጸቕጥ ምፍጣርን ኣብ መንጎ ዴሞክራሲያውን ፖለቲካውን ውድባት ዘሎ ፍልልያት ንምጽባብን ምዃኑ ኣዳለውት ናይቲ ዋዕላ ንሬድዮ ኤረና ገሊጸን ቀጠር ኣብ ሶማል ዘመናዊ ወደብ ክትሃንጽ ምዃና ኣፍሊጣ እታ ሃገር ነዘፍለጠት ብምክትል ቀዳማይ ሚኒስተርን ሚኒስተር ጉዳያት ወጻእን ሼክ መሐመድ ቢን ዓብዱራሕማን አልታኒ ዝምራሕ ላዕለዋይ ልኡኽ ዝሓለፈ ሰሙን ናብ ሶማል ድሕሪ ዘካየዶ ምብጻሕ እዩ ሱዳን ካብ ዘላቶ ቁጠባዊ ዓዘቕቲ ክትወፅእ ኣስታት 10 ቢልዮን ዶላር ከም ዘድልያ ሓድሽ ቀዳማይ ሚኒስተር ሃገር ዓብደላ ሐምዶቕ ገሊጹ እዚ ድምፂ ሬድዮ ኤረና እዩ መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ ክቡራት ኣሕዋትና ሓትን ኣብ ዝተፈላለየ ክፍለ ዓለምና እትርከቡ ተኸታተልቲ ራድዮ ኤረና ከመይ ኢልኩም ቀኒኹም እስከ እምበኣር ኣሕዋትና ሓትን ካብዛ ልበወለድ ዛንታ ሃገርና ብምንባብ ይኹን ብምስማዕ ዝተቐስመት ዛንታ ነባኻትኩም ከብላዕ ሓደ እዋን ካብ እዋናት ኣብ ንእሽቶ ገጠር ሃገርና ሰብዓይን ሰበይትን ምስ ሓደ ኣድጎም ይቕመጡ ነበሩ እዛ ኣድጎም ከዓ ንዕንጨይቲ ምውፋር ማይ ምውራድ ኮናትል ኣካል ንዕዳጋ ምምልላስ ወዘተ ይጥቀሙሉ እሞ ብመንፈዓቱ ከዓ ኣብታ ገጠር ፍሉጥ ስለ ዝነበረ እቶም ዋንኡ ዓቢ ሰብኣይ ዓስቢ ድኻሙ ብደንቢ ገይሮም ስለ ዝረድኡ ሓሰር ንፋይ እናገዝኡ ሳዕርዊን ከምኡ ኮታ ስንቁ በጋባብ ብግቡእ ይቕልቦ ስለ ዝነበሩ እተን በዓልቲ ቤቶም ከዓ ብኣንጻሩ ሓውሲ ቅንኢ ፀፀር እናበላ ከምዚ ይብላ እዞም ሰብኣይሲ ዓቢዶም እዮም ሎምስ ኣብ ክንዲ ኣስቤዛ ንዓና ንገዝኦም ዘምፅኡስ ካባና ኣብሊፆም ንኣድግና ይናብዩ እናበላ ነዚ ኣድጊ ብግፍዒ ይሕዝኦሞ እዚ ኣድጊ ከዓ ይርድኦ ነበረ ሓደ መዓልቲ ካብ መዓልታት ብድሕሪ እዚ ኣድጊ ክሓልፋን ከለዋ እዚ ኣድጊ እኩብ ድምር ወፅዓ ስለ ዝነበሮ ካብ እናን ፀርፂሩ ረጊሑ ይሓድገን እሞ ኣየዳልዋን ብኡ ንብኡ ዓረፋ ሞት ናይዘን ሰበይቲ ምተሰምዐ ኣብታ ቁሸት ዋይ ዋይ ኮነ ተቃላጢፎም ይንቀበርወን ኣብ መወዳእታ ከም ልሙድ ናይ ጽንዓት ይሃብኩም ስነ ስርዓት ክቕበሉ እዞም ሰብኣይ ብሓደ ኩርናዕ ኮፍ ይብሉ እሞ እቶም ቀባሮ ናይቲ ቁሸት በብሓደ ናብኦም እናቐረቡ ኣብ እዝኖም ሕሹኽ እናበልዎም ክሓልፉ ዝረኣየ ኣማዕድዩ ሓደ ካብቶም ቀባሮ እንታይ እዮም ዝብልዎም ዘለው ነዞም ሰብኣይ ኢሉ ንሓደ ከምኡ ቀባራይ
أبطؤ زنبره يحطه السوء أب كندس نعاتي هابكم سي بجاهم بزنفو أدقهم ألقحنا إلم يمزحاتو زلو إلو ملسلو يبال حسوما رغبا فطور كان بعال سياس زعم سلت ألام كاللابيون حبايون هزب إثرا رقحي يفترولو أحلي في هابوخ بلوكم سلزلوه إذا حطار زانتا فزنتولكم إذا قدتكم مو أي تستوحدوا كورادات نسكي رادي رينا علم تعنن تطفئن رايبتهم حما قبرتي أيكونتن بزيادة فتعنولون كتفعلون التخيل بتم إن عنوتن إن طفئتن كلا سوق لهم زريو ويكا قبر ملسي زيهبو مخانا بحلف قاداء أبناء هاجرنا قداي زردو سب أبزز لنا من درخ الناو حدي سلزلو سلزي نحنا نبعلنا بحري زقفعهم زقبرم سئينهم إشالات النار أنا عبيتن قديمين تقادلتي هاجر زنبرو بسنكي إذا سيت عن سرعات رساتاتهم نبر سئينو أبدقاز ترفوز اللو قللتي أيكونون مو اسكي أتوم الزيني عد حالو تكال تشكركروز اللخوم إرتراويان أبزا حسن تقزي نابلبهم تمليسكم عقب يا أكل كتولو بتأتنا هاجر تعطوكم الله همودعتا نوتون كتردو زيت دليو إرتراويان كابزي نباري سرعات مسيلكم كوروت هارملو زلخوم تكال تعاليهم أبقوني وصح حزبهم توتو مستقلو زحشن زصبقن مخونة بروكنة كاب ود برهانو هاجر شودن تشاو أنا تصفو كلاب جبال كاب تورونتو كندا كم حلال فوز زلخم ملقتي زلخم تبروز زلخم كل نجار دز دبليو بحقوس نجار يو كم إلكتراويان بليز قصلوه thank you هالو ردي إيرنا أنا مورهة خحساي بحال كاب إسرائيلي أنا ملقت فقط فديدة زلخون مرحتي هايمانوتي مرحت هايمانوت حماق لكم ما حماق ما قد لكم ريخم يخم نايبنا أنا 13 عامت ذاكل ما تنتتك فيهم مع سرتي تحقي أو سيمهم كل تحقي عالم فليتوي أما قد حق زخدو مرحت هايمانوت قربة تعلو تمزو تحكم جن حماق لكم حجي خاني تقول لها ترديكم بحاجة كنت تمرسو بحاجة كنت تسمرو لكع كم زن ودبات سنشل لهم زي عجب حماق لهم تهبون كل فريقكم تهايمانوت ترديكم بصبق كتمرحوا لكم لا حق كتبص لكم بر 3 كيلو زخون مطمطمي عبرسكم غيركم اب حماق مقد لهم عجب لكم الى اذا لي هلو يوناثان هافتي كميل لها تحندو ردي أرينا أنا بتعني زكاة هتلو شميلة خيران تستحقين بها لا فرصة مقامات مالتي أب جرمن تمدبكم بتعمل طبقي وبتعمي دس بمسسترس كأنيكا دس حقاكا طبق مزيكاتا أوروبا مالتي بتعمي زمسكنكم جن تحنتي أنا كبلة زدل لما عتزدولتني زحلف الصمن تحونا كاب أمريكا لديسابا خيدو زرعيو زتزاربو ماني ألوتاوي كهبولو فتينو مزبال كايو مالسي مالتي بتعمتو حونا كيدو زرعيو نبحكيو صبوق قاليتو مالتيو حجي اتيناتنا هزبنا تتقى تايو تنيلو كاب مجمر تاكسا مجرشتا حدي سامعو حانتي جافحيزو سلد الزاربي مبرنسو نخليو اتنقيعو بفلاو دلنا ቤተሰብ ንሰደሎም ሲ እንታይ ይገብርዎ ሕተትዎም መባል እዚ ዓቢ ሓበሬታ እዩ ስለዚ ሲ እቶም ከም ኢልኩም ዝጽሓፍኩም ይሕዋት ብጌጋ ርዲ ከምቲ ዝበለኩም ዮናታንካ ተመሊስኩም ስምዕዋ እታ ዝበላ ንሱ ዓባይ ትምህርቲያ ስለዚ ንዝኾነ ነገር ካጽኒልና ክንሰምዕ ካብ መጀመርታ ክሳብ መጨረሽታ የተሓሳስብ ይቐኒል ዮናታን ጽቡቕ ሰንበት ለማዓልቲ ጽቡቕ መደብ ቀሪብካ ቻው እዙይ ድምፅ ራዲዮ ኤረና እዩ هلو يوناثان
سمرة بهالكا فرانكفورت جرمن ورد لها من ناي مزنق عملوات بالطعمي خي مسقنا كار نحلف عين دلنينا أطلع إخا دعوانا نقاسي تزارو بالكا إخا بالطعم تصبقوا زدنا أوديو تنقاطان منسياتي معدا هبومي لنبرس قال تزارو يقولون قال توسعتنا عند دولة النباخاقن نزم سنة أمنياتات إساق سمون روبيل فرسلام كلهم صبقوا على متعرف أقبرهم نكتاتلوا لنا حتى بنقولوا دي ورهت الليل الله ناي قرچاچ ناي تمسجن يارد ناي كيروس بجاها دويل كازارر والله أما دو كاسم عم بالتعمي هنت اللخو يغني اللي شاو فاتي بزوح للتاقي وناي لبو برابري لوت تقري ودشاق مالتي أنا زجر منس يقريتها اسمي مجمرة حنقر أنا مكي إليه كاب هاجر الجرمن كاب كتما نورنبرغ فاتي بوزح للتاقين ونايلبو برابري زفكر بوزح الزارب نايلبوها فتفت أنا بحانت وعرو إيرتراس كالزارب إذا ويزورو قعي نحنا كلا خص قروان اليوم أي سجرني قلنا هنا إيرترايد أمبر إثيوبياويت أي كونتن على وجهها همان فيسبوك ويه الزاربة جاها همان نحنا مخنا نمني أقوال نستيتي وعرو أدي دكا حقيفان نبرد اللواب إيرترا ها هلا تزاربة كله دحرها قريرة كله دحر حزبيلة يوم بعد سلسلة نايتمال هقدف زلور نايلو ما عندنا زخونه نعاس ما هالتعلموا مجمرة من مخنا فلتوه والتاريخ والحق والسريع الدخلاء تاريخ زلوه جبهة أسرات كندي أمزوج أطفال طوله والدخلاء لا تكون بقلتي تتنقريهم كمان أنا بركني تقراويتي لو بخدو الله ولا تقراويتي انت دعون كمان إرفاق نقبركنا نحن قلنا صغير إرفاق مئة حق تزاريب كت تقراويتي لو بخدو هاي تردهم للعنبر تقارو حق أمن زارو يقول صلو نفس بتقرأ عليه زل على خبر اللي حق تزارب كل جين تنزلوا تقراوي عندهم زوات بتقبل عد هلو تنسيكم بتقبل عد هلو تطمئكم زي ما سمركم أي تحزوا وإذا رجعي المجال شاذ باللكي وعرق إرتراويت كم حزماي نبعد نفسك حق تزارب السبس لزهم كن سخي إرتراف وعرق لكله أنا أجو أجليه أبغونها لنا مع أخذ تنكر ما بلين عين عم تنكفيه أبقالو قديها أتو كبرن مقوسن حقونكي أجليه اليوم آتي إشاز بحالو مرحي هقدف زي كونس مرح عندنت انتهي لم تزاريهم الإرترام بتتانوكو بزح سرحالو ثمن عند حقوق مستحرمي كابزلو بوتاين كساقسي انتهي تقبر مرزت راح ينزل هقدف دماء من حجين تايب الليرو أسلام جبرتي جهاد جبهة أكل قزاي وياني ابن حجيجن إذا كله سكر في موية كم السكر ما يزعتوه حائق طريف زيرو جان تاني لامسيو حدا وقر يمزق أو من دليل من يمسي موجان قاش بركة سنحي ساحل حماسين أكل جزاي دنكل سمار حدا وقر يوم دحرت بواسع هاي تستدارو إثيوبيان إريتران كالتازي زبي حق زي فرد مشيلو اتحاد وجز قوم دل من إريترا وجري سلذي إريتراويان تتنقوا السوعلو أبزيج جزي مسيفياز وجن سب صار إريترا مخانفلتو نحن حدا هزينا حدا لبينا أشحت جقانو زخفلنا دم زخفلنا سلذي خلنا حدنتنا عدلتنا نقص إرتراونا سو علو زين هالديسا ساب تبحلا نسخن
أديتان هيقدف ده أمبر أديت أتلفون حكوني أبداس هيقدف ويمكن عندنا دلهم صباح كيدنا إسياس نايما نسوا يكونن نانا يكونن ناسكنا يكونن ناي نفسي إسياس تشاو مع السلامة راديو إرنا راديو إرنا كاب كتما باريس محلالف بإرتورن غازت إنياتا زدالو نتسا راديو زخبركم سمعتنا ناي ساعة زي حفشاو تحستنا أبزي تزازيم الله سلامك تالكم دقيمنا نمسكن سلام